በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። መጽሓፈ ኢዮብ ምዕራፍ 16። ፍትሒ ሰብን ፍትሒ እግዚኣብሔርን። ድሕርዚ ኢዮብ ከምዚ ኢሉ መለሰ፣ ኣነ ከምዚ ዝበለ ነገር ብዙሕ ግዜ ሰሚዐ ኣለኹ። ንስኻትኩም ኵላኻትኩም ዘይትጠቕሙ መጸናናዕቲ ኢኹም። ብሓቂ ንኸንቱ ቃልዶ መወዳእታ ኣለዎ እዩ? ወይ ከዓ ንኽትምልስ ዘለዓዓለካ እንታይ እዩ? ነፍሰይ ክንዲ ነፍስኹም እንተ ትኸውን ነይሩ፣ ኣነ ኣብ ልዕሌኹም ቃል ምሳሳዕኩ፣ ርእሰይ እውን ኣብ ልዕሌኹም ምንቕናቕ ምተኻእለኒ ነይሩ። ብዘረባ ኣፈይ እውን መብረታዕኩኹም ነይረ፣ ምጽንናዕ ከንፈረይ እውን መህደአኩም ነይሩ። ግና ኣነ እንተ ተዛረብኩ ሕማመይ ኣይቅንስን፣ ስቕ እንተ በልኩ እውን ኣይሓድገንን እዩ። ሕዝስ ንሓይለይ ኣላሕሊሕዎ፣ ንዅሉ ማሕበረይ እውን ኣፍሪስዎ። ምጭምዳደይ ይምስክረለይ ኣሎ፣ ዕብራነይ ተላዒሉኒ፣ ኣብ ገጸይ እውን ይምስክረለይ ኣሎ። ብቝጥዕኡ ሰላዕላዕን ጸልኣንን እውን፣ ኣስናኑ እውን ሓርቀመለይ። ጸላእየይ ዓይኑ ኣፍጠጠለይ፣ ንሳቶም እውን ኣፎም ከፈቱለይ። ኵሎም ተኣኪቦም ከዓ እናላገጹ ገጸይ ጸፍዑኒ። እግዚኣብሔር ንኽፉኣት ሰባት ኣሕሊፉ ሃበኒ፣ ኣብ ኢድ ክፉኣት ሰባት እውን ደርበየኒ። ኣነ ሃዲአ ዝነብር ሰብ ነበርኩ፣ ንሱ ግና ሰበረኒ፣ ብኽሳደይ ሒዙ ቀጥቀጠኒ፣ ዕላምኡ ገይሩ ኣቖመኒ። ሰብ ፍላጻታት ከበቡኒ፣ ንኰላሊተይ ቈራሪጹ፣ ንሱ እውን ኣይራህርሀን። ንሓሞተይ እውን ናብ ምድሪ ኣፍሰሶ። ኣብ ልዕሊ ቍስሊ ቍስሊ ወሰኸኒ፣ ከም ሓያል እናሰገረ ይጐየኒ። ኣብ ልዕሊ ቈርበተይ ወጮ ሰፈኹ፣ ቀርነይ እውን ኣብ ሓመድ ደርበኹ። ካብ ብኽያት ዝተላዕለ ገጸይ ቀይሐ፣ ኣብ ከበሮ ዓይነይ ጽላል ሞት ኣሎ። ግና ዓመጻ ኣብ ኢደይ የለን፣ ጸሎተይ ከዓ ንጹህ እዩ። ኣቲ ምድሪ ንደመይ ኣይትኸውልዮ፣ ንኣውያተይ እውን መዕረፊ ኣይኹን። ሕዚ እውን ምስክረይ ኣብ ሰማይ ኣሎ፣ ዝምስክረለይ እውን ኣብ ኣርያም እዩ። ጸሎተይ ናብ እግዚኣብሔር ይበጽሕ፣ ዓይነይ እውን ኣብ ቅድሚኡ ንብዓት ተፍስስ። ከምቲ ወዲ ሰብ ምስ ብጻዩ ዝማጐት፣ ኣበይ እሞ ሰብ ኣብ ቅድሚ እግዚኣብሔር ምምጓት ከም ከኣለ። ውሑዳት ዓመታት ምስ ሓለፋ፣ ኣነ ናብቲ ዘይምለሰሉ መንገዲ ክኸይድ እየ። ምዕራፍ 17። መንፈሰይ ደኸመ፣ ዘመነይ ሃለቐ፣ መቓብረይ እውን ተዳልዩለይ ኣሎ። መላገጽቲ ምሳይ ኣለዉ፣ ኣዒንተይ ድማ ኣብ ምርማሮም ይሓድራ ኣለዋ። ሕዚ ኸዓ ንስኻ ዕርቡን ኮይንካ ተሓወሰኒ። እንተ ዘይኮይኑ ምሳይ ኣግንዕ ዝወቅዕ መን እዩ? ልቦም ከየስተውዕል ከልኪልካዮ ኢኻ፣ ስለዚ ድማ ልዕል ልዕል ኣይተብሎምን። ብጾቱ ንምዝመዛ ኣሕሊፉ ዝህብ ሰብ ኣዒንቲ ደቁ ይጽልምታ። ኣብ ማእከል ህዝብታት መመሰሊ ገበረኒ፣ ኣብ ገጹ ጺቕ ከም ዝብለሉ ሰብ ኮንኩ። ኣዒንተይ ብሓዘን ፈዘዛ፣ ኵሎም ኣካላተይ ከም ጽላሎት ኮኑ። እቶም ቅኑዓት ሰባት ብዘይ ክርገሙ እዮም፣ እቲ ንጹህ እውን ኣብ ልዕሊ እቲ ክፉእ ሰብ ክናደድ እዩ። እቲ ጻድቕ ኣብ መንገዱ ክጸንዕ፣ እቲ ኣእዳዉ ንጹህ ዝኾነ ድማ ሓይሊ እናወሰኸ ክኸይድ እዩ። እረ ኵላኻትኩም ንዑ ናባይ ተመለሱ፣ ካባኻትኩም ሓደ ለባም እኳ ኣይርከብን። ዘመነይ ሓሊፉ፣ ሓሳበይ እውን መሳርሒ ልበይን ተቖረጸ። ንለይቲ ናብ መዓልቲ ይልውጥዎ፣ እቲ ብርሃን ናብ ጸልማት ዝቐረበ ይመስሎም። እቲ ዝጽበዮ ቤተይ ሲኦል እንተኾነ፣ መንጸፈይ ኣብ ጸልማት እንተ ኣንጸፍኩ፣ ንመቓብር ኣቦይ ኢኻ፣ ንሓሰኻ እውን እኖይ ወይ ሓፍተይ ኢኻ እንተ በልኩ፣ ተስፋይ ደኣ ኣበይ ኣሎ? ንተስፋይ ክርኢ ዝኽእልከ መን እዩ? ምሳይዶ ናብ መቓብር ክትወርድ እያ? እታ ተስፋኸ ምሳይዶ ናብ ሓመድ ክትወርድ እያ? ምዕራፍ 18። ዘይተርፍ ዕድል ክፉኣት ሰባት። ድሕርዚ በልዳዶስ በዓል ሹሓ ከምዚ ኢሉ መለሰ፣ ኢዮብ፣ ክሳዕ መኣዝ ኢኻ ዘረባኻ ዘይትውድእ? ኣስተብህል እሞ ክንዛረብ ሕደገና። ስለምንታይ ከም እንስሳ ትቖርጸና? ስለምንታይከ ኣብ ቅድሚ ዓይንኻ ረኸስና? ቍጥዓ ወሪሱካ ኣሎ። ንስኻ እንተ ሞትካ፣ ምእንታኻ ምድሪ ኽትባድም ድያ? ወይ ከዓ ኣኻውሕ ካብ ፍረኦም ክንቀሉ ድዮም? መብራህቲ ሓጢኣተኛታት ይጠፍእ፣ ሃልሃልታ ሓዊ እውን ብልጭ ኣይብልን። እቲ ኣብ ድንኳኑ ዘሎ ብርሃን እውን ክጠፍእ እዩ። እቲ ኣብ ልዕሊ ዘሎ መብራህቲ እውን ክጠፍእ እዩ። ሓይሊ ስጉምቲ ትጽበብ፣ ምኽሪ እውን ተውድቖ። እግሩ ብመጻወድያ ትተሓዝ፣ ብልዕሊ መርከብ ይኸይድ። መጻወድያ ብሸኾናኡ ይሕዞ፣ መፈንጠራ እውን ይበርትዖ። ኣብ ምድሪ ገመድ፣ ኣብ መንገዲ እውን ንእኡ መጻወድያ ተሓቢኡሉ ኣሎ። ፍርሃት ብዅሉ ወገን ተጨነቐ፣ ብድሕሪኡ ኰይና እውን ተባርሮ። ሓይሉ ብጥሜት ይልሕልሕ፣ መዓት እውን ሰንከልከል ክሳዕ ዝብል ተዳልዩ ኣሎ። ኣካላት ሰብነቱ ይጠፍእ፣ ናይ ሞት በዅሪ ወዲ እውን ንኣካላቱ ይበልዖ። ካብቲ ዝኣምኖ ዝነበረ ድንኳኑ ይንቀል፣ ናብቲ ንጉስ ራዕዲ እውን የጻድፍዎ። ኣብ ውሽጢ ድንኳን ዘይሰቡ ይነብሩ፣ ኣብ መንበሪኡ እውን ዲን ይንስንሱ። ብታሕቲ ሰራውሩ ይነቅጽ፣ ብላዕሊ እውን ጨናፍሩ ይረግፍ። ዝኽሩ ኣብ ምድሪ ይጠፍእ፣ ኣብቲ ሃገር እውን ስሙ ኣይዝከርን። ካብ ብርሃን ናብ ጸልማት የፍልስዎ፣ ካብ ዓለም እውን የሳግግዎ። ኣብ ማእከል ህዝቡ ዘርእን ትውልድን ኣይሓድግን፣ ኣብ ውሽጢ መናበሪኡ እውን ዝነብር ሰብ ኣይተርፍን። እቶም ቀዳሞት ሰባት ከም ዝድንግጹ፣ ከምኡ እውን እቶም ዳሕረዎት ሰባት ብዛዕባ ዘመኑ ይድነቑ። ብሓቂ ቤት ሓጢኣተኛታት ከምኡ እያ፣ ሰፈራ እቶም ንእግዚኣብሄር ዘይፈልጥዋ እውን እዚ እዩ። ምዕራፍ 19። እግዚኣብሄር ንእዮብ ከም ዝፈተኖ። ድሕርዚ እዮብ ከምዚ ኢሉ መለሰ፣ ክሳዕ መኣዝ ኢኹም ንነፍሰይ እተጕህይዋ? ክሳዕ መኣዝ ኢኹምከ ብቓል እተድቅቑኒ? እንሆ፣ 10 ሻዕ ጸረፍኩምኒ፣ እትገፍዑንስ እምበርዶ ኣይትሓፍሩን ኢኹም? ብርግጽ እንተ ተጋገኹ እኳ፣ እቲ ጌጋይ ምሳይ ይነብር። ብሓቂ እንተ ተዓበኹለ፣ ስለ ውርደተይ ኣብ ልዕለይ እንተ ተኸራኸርኩም፣ ደጊም እግዚኣብሄር ከም ዝገልበጠኒ፣ ብመርበብ እውን ከም ዝኸበበኒ ፍለጡ። እንሆ፣ ተበዲለ ኢለ እንተ ጠራዕኩ፣ ዝምልሰለይ የለን። ድምጸይ ዓው ኣቢለ እንተ ኣስማዕኩ፣ ዝፈርደለይ የለን። ኣነ ከይሓልፍ ኢሉ ንመንገደይ ዓጽይዎ፣ መተሓላለፊየይ እውን ብጸልማት ሸፈኖ። ንሱ ንኽብረይ ቀንጠጦ፣ ንዘውደይ እውን ካብ ርእሰይ ወሰዶ። በዚን በቲን ኣፍረሰኒ፣ ኣነ እውን ከድኩ። ንተስፋይ ከም ኦም ነቐሎ፣ ንቁጥዕኡ ኣብ ልዕለይ ኣንደዶ፣ ከም ጸላኢ እውን ቈጸረኒ። ሰራዊቱ ብሕብረት መጹ፣ መንገዶም እውን ኣብ ልዕለይ ኣዳለዉ፣ ኣብ ዙርያ ድንኳነይ እውን ሰፈሩ። ንኣሕዋተይ ካባይ ኣርሓቖም፣ እቶም ዝፈልጡኒ ድማ ፈጺሞም ተፈለዩኒ። ኣዝማደይ ሓደጉኒ፣ ፈተውተይ እውን ረስዑኒ። ቤተሰበይን ኣግራደይን ከም ባዕዲ ቈጸሩኒ። ኣብ ኣዒንቶም እውን ከም ጋሻ ዀንኩ። ንሓሽከረይ እንተ ጸዋዕክዎ፣ ብኣፈይ እንተ ኣበጠርኩሉ እውን ኣይምልሰለይን። ሰበይተይ ንእስትንፋሰይ ጸልአቶ፣ ኣሕዋተይ ደቂ እኖይ ንልመናይ ጸልእዎ። ህጻናት እኳ ኣጥቅዑኒ፣ ደው እንተ በልኩ ኸዓ ብኣይ ይዛረቡ። ኵሎም መማኽርተይ ፈንፈኑኒ፣ እቶም ኣነ ዝፈትዎም ኣብ ልዕለይ ተገልበጡ። ቈርበት ምስ ስጋይን ምስ ኣዕጽምተይን ተጣቢቑ፣ ግርጻነይ ጥራይ ተሪፉኒ። ኣቱም ፈተውተይ፣ ኢድ እግዚኣብሄር ወቒዓትኒ እያ እሞ፣ ደንግጹለይን ራህርሁለይን። ንምንታይከ ንስኻትኩም ከም እግዚኣብሄር እተሳጕጉኒ? ስለምንታይከ ካብ ስጋይ ዘይትጸግቡ? ኣበይ እሞ ቃለይ እዚ እንተ ዝጸሓፍ፣ ኣበይ እሞ መጽሓፍ እንተ ዝሕተም፣ ኣበይ እሞ ብሓጺን ብዓረርን ብነሃስን ኣብ ከውሒ ንሓዋሩ እንተ ዝቕረጽ። ግን እቲ ቤዛ ዝኾነኒ ህያው ምዃኑ እፈልጥ ኣለኹ። ንሱ ኣብ መወዳእታ ኣብ ልዕሊ ምድሪ ክቐውም እዩ። እዚ ቈርበተይ ምስ ጠፍአ እውን፣ ሽዑ ካብ ስጋይ ተፈልየ ንእግዚኣብሄር ክርእዮ እየ። ኣነ ባዕለይ ክርእዮ እየ፣ ኣዒንተይ እውን ክጥምትኦ እየን፣ ካባይ ካልእ ኣይኮነን። ልበይ ብሃንቀውታን ይጥልማኒ ኣሎ። ንስኻትኩም ሱር እቲ ነገር ኣብኡ ተረኺቡ እዩ እሞ፣ ከመይ ጌርና ክንሳጐጎ እንተ በልኩም፣ ፍርዲ ከም ዘሎ ንኽትፈልጡ፣ ቍጥዓን ቅጽዓትን ሰይፊ የምጽእ እዩ እሞ፣ ንሰይፈይ ፍርሕዎ። ምዕራፍ 20። ፍርዲ ኣየዳሉን እዩ። ድሕርዚ ሶፈር በዓል ናዓማ ከምዚ ኢሉ መለሰ። ነዚ ምላሽ ክህበሉ ሓሳባተይ ይድርኸኒ ኣሎ። ምናዳ እቲ ኣብ ውሽጢ ዘሎ ይህውኸኒ ኣሎ። እቲ ዘነውረኒ ተግሳጽ ሰሚዐዮ ኣለኹ። መንፈስ ምስትውዓል እውን ይምልሰለይ ኣሎ። ካብ ጥንቲ ሰብ ኣብ ምድሪ ካብ ዝጅምር ጀሚሩ፣ ፈኸራ ክፉኣት ሰባት ሓጺር፣ ሓጐስ እቲ ሕሱም ከኣ ከም ቅጽበት ዓይኒ ከም ዝኸዶ ኣይትፈልጥን ኢኻ። ልዕልንኡ ክሳዕ ሰማይ እንተ ደየበ፣ ርእሱ እውን ክሳዕ ደመና እንተ በጽሐ፣ ከም ፋንድያ ንሓዋሩ ይጠፍእ። እቶም ዝረኣይዎ ኣበይ ኣሎ ክብሉ እዮም። ከም ሕልሚ ይብርብር፣ ንሱ እውን ኣይርከብን፣ ከም ራእይ ለይቲ እውን ይጠፍእ። እቲ ዝረኣዮ ዓይኒ መሊሱ ኣይርእዮን እዩ፣ ነቲ ዝነበረሉ ቦታ እውን መሊሱ ኣይርእዮን እዩ። ደቁ ንድኻታት ኣየቀባጥሩ፣ ኢዱ እውን ንሃብቱ መሊሱ ይህብ። እቲ ሓይሊ ንእስነት ዝኾነ ዓጽሙ ምስኡ ኣብ ሓመድ ይድቅስ፣ ክፍኣት ንኣፉ ይምቅሮ። ኣብ ትሕቲ መልሓሱ ኸኣ ይሓብኦ። ካብ ኣፉ ከይመልቆ ይሕዞ፣ ኣብቲ ሓናጉ ኸኣ ይዓቑሮ። ምግቡ ኣብ ኣምዑቱ ይተሓወስ፣ ኣብ ውሽጡ ድማ ከም ሕዚ ኣፍዑት ይኹኖ። ነቲ ዝወሓጦ ሃብቲ ከተፍኦ እዩ፣ እግዚኣብሄር ካብ ከብዱ ከውጽኦ። ንሕንዚ ተመን ይጠቡ፣ መልሓስ ተመን ከኣ ይቐትሎ። ንዓይኒ ማይን ነቲ መዓርን ጸባን ዘውሕዝ ሩባታትን ኣይርእዮን። ነቲ ፍረ ድኻሙውን እንተይወሓጠ ይመልሶ፣ በቲ ነጊዱ ዘትረፎ ሃብቱ ድማ ደስ ኣይብሎን እዩ። እዚ ድማ ንድኻታት ስለ ዝጠቕዖምን ስለ ዝሓድጎምን፣ ዘይሰርሖ ገዛውቲ እውን ስለ ዝወስድን እዩ። ከብዱ ዕረፍቲ ኣይፈልጥን እሞ፣ እቲ ዝፈትዎ ነገር ኣየድሕኖን። ንሱ ክበልዕ እንተሎ ዝኾነ እኳ ኣየትርፍን ነበረ፣ ስለዚ ሃብቱ ኣይጠቕሞን። ስለዚ ሃብቱ ኣይቐውምን። ምስ ጸገበ ይጭነቕ፣ ኢዱ ኩሎም ጸገማት ከዓ ትረኽቦ። ከብዱ እንተይጸግበ እግዚኣብሄር ጓህሪ ቁጥዑ ኣብ ልዕሊኡ ይሰድድ፣ እንተበልዐ እውን ይዝንበሉ። ካብ ኣጽዋር ሓጺን እንተሃደምካ እኳ፣ ቀስቲ ነሃስ ክወግኦ እዩ። ነቲ ቀስቲ ይስሕቦ እሞ ካብ ስግኡ ይወጽእ፣ እቲ ብልጭልጭ ዝብል ብልሒ እውን ካብ ሓሞቱ ይወጽእ፣ ፍርሓት እውን ይወድቆ። ንመዝገቡ ጸልማት ተዳልዩሉ ኣሎ፣ ብዘይ መናፍሕ ዝነድድ ሓዊ ክውሕጦ፣ ነቲ ኣብ ድንኳን ዝተረፈ እውን ክበልዖ እዩ። ሰማይ ንበደሉ ይቐልዕ፣ ምድሪ ኸዓ ኣንጻሩ ትለዓሎ። ጥሪት ቤቱ ፋሕ ክብል፣ በታ መዓልቲ ቁጥዕኡ ከም ወሓዚ ማይ ክሓልፍ እዩ። ክፉእ ሰብ ካብ እግዚኣብሄር ዝቕበሎ ዕድል እዚ እዩ፣ እግዚኣብሄር ዝመደበሉ ርስቱ እውን እዚ እዩ ይብል ቃሉ። ሰላም ምስጋና ቅዱስ እግዚኣብሄር ኣምላኽና ሽሙ ዝተኸበረ ዝተመስገነ ይኹን። ወስብሐት ለእግዚአብሔር ወለድንግል ወለመስቀለ ክቡር ኣሜን።